ክብሪ ንእግዚኣብሔር ኣምላኽና ይኹን። ንዝተወሰነ ደቃይቕ ብጣዕሚ ተረጋጊአ ክነግረኩም ደልየ ኣለኹ። ምኽንያቱ ሎሚ ናይ ምፍላይ ቴክኒክ ኣብ መንፈሳዊ ዓለም፣ ጋድሊ ቴክኒክ፣ ጋድ እንታይ ዓይነት ቴክኒክ እዩ ዝጥቀም ጃያንት ከልዕል? ሊስን፣ ጋድ እንታይ ዓይነት ሲስተም እዩ ዝጥቀም ሓያላት ከልዕል? ኣምላኽ እንታይ ዓይነት ሜላ እዩ ዝጥቀም ንመንግስቲ ኣምላኽ ዝበቕዑ ናይቲ ልዑል ሓያላት ሰራዊት ከልዕል? ትራስት ሚ፣ ናይ ሎሚ ዊዝደም ኣቲካ ማለት ዘመን ህይወትካ ኩሉ ካብ ሓደ ለቨል ናይ ሰፕሬሽን ናብ ካልእ ለቨል ናይ ሰፕሬሽን እንዳተሰጋገርካ፣ from glory to glory, from faith to faith, from grace to grace ሙቭ ክትገብር ክትጅምር ኢኻ። ነቲ ጎንኻ ዘሎ ኣምላኻዊ ኣፈላልያ እንተኽኢልካዮ በሎ። ድገመሉ። ኣምላኻዊ ኣፈላልያ እንተኽኢልካዮ በሎ። ካብ ግሎሪ ዘመን ህይወትካ ኩሉ ኣይትጎድልን ኢኻ በሎ። ግን በሎ፣ ሰብኣዊ ኣፈላልያ ኣሎ በሎ። ኣምላኻዊ ኣፈላልያ ኣሎ በሎ። ክሳብ ሕጂ ዝደኸምካ በሎ፣ ሰብኣዊ ኣፈላልያ ስለ ትኽእል ዝነበርካ እዩ በሎ። ላዞፕራሲያ ካቫ ኣንትራስ ቴኬኔሬዲያታይ። እንደገና ብሓይሊ ተጠቀመለይ በሎ ጎይታ እስኪ። እስከ እንደገና ብሓይሊ ተጠቀመለይ። እንደገና ብኽብሪ ተጠቀመለይ። እንደገና ብዕጽፊ ተጠቀመለይ በሎ። ሲክረማስ። Thank you, Lord. ነቲ ጎንኻ ዘሎ ምፍላይ በሎ። ድገመሉ፣ ድገመሉ፣ ምፍላይ በሎ። ኩልና ሉቃስ ንኺድ። ላሩሳ ክራሃዲያስ። ሉቃስ ምዕራፍ 1 ጥቕሲ 14። ኢየሱስ ጎይታ እዩ። Thank you, thank you, thank you. God bless you. መዘምራን ኩልኹም ጎይታ ይባርኽክን። Amazing, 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 amazing. ኢየሱስ ክርስቶስ ንዘለኣለም ጎይታ እዩ። ኢየሱስ ክርስቶስ ንዘለኣለም ጎይታ እዩ። ነቲ ጎንኻ ዘሎ ጥበብ ትቕበል ዲኻ ሕጂ በሎ። ማዕጾኻ ኣርሕቦ በሎ። ኣግፊዕካ ክፈቶ በሎ። ኣለዎም ኣብዚ ቤተክርስትያን? ሃሌሉያ። ዘይቲ ናይ መንፈሱ ክፈሰልና እዩ። Praise God. ሉቃስ ምዕራፍ 1 ካብ ጥቕሲ 14 ክሳብ 17። ኦኬ። ካብ ጥቕሲ 14 ክሳብ 17 ብሓንሳብ ከተንብብዋ ኢኹም። ሓደ፣ ክልተ፣ ሰለስተ፣ ኣንብቡ። በቃ እዚኣ እያ ድምፅኹም። ንሱ ሓጎስን ተድላን ክኾነልካ እዩ። ብልደቱ ኸኣ ብዙሓት ክሕጎሱ እዮም። Listen, listen. ብልደቱ ድማ ብዙሓት እንታይ ክኾኑ እዮም? እስከ ብልደት ዝተፈለየ ሰብ በሉ። ኔሽን ትሕጎስ እያ በሉ። ሰሚዕኩም እንታይ ኢለኩም? ብልደት ዝተፈለየ ሰብ ምሽ ሓደ ሰብ ኔሽን እያ ትዓርፍ። ገለ ምውላዶም ንኔሽን ዕረፍቲ እዮም። ዮሃንስ ክውለድ ከሎ እቲ መልኣኽ ቤትካ ክትሕጎስ ኣይኮነን ኢልዎ። ኖ፣ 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 ኖ። ናይ ዮሃንስ ምውላድ ኢልዎ ንብዙሓት ከሐጉስ ኢልዎ። ኣለኹም ኣብዚ ቤት ምሳይ? ከመይ ገይሩ እዩ እዚ ሓደ ዮሃንስ ሓጎስ ብዙሓት ክኸውን ክኢሉ? ምኽንያቱ ዮሃንስ ናይ ምፍላይ ሲስተም ረኺቦ እዩ ህይወቱ። Listen፣ ንሱ ድማ ሓጎስን ተድላን ክኾነልካ እዩ፣ ብልደቱ ኸኣ ብዙሓት ክሕጎሱ እዮም። ኣብ ቅድሚ እግዚኣብሔር ዓብዪ ክኸውን እዩ እሞ፣ ወይንን ዘስክር መስተን ከቶ ኣይክሰትን እዩ። ገና ናብ ከርሲ ኣዲኡ ከሎ መንፈስ ቅዱስ ክመልኦ እዩ። ንብዙሓት ካብ ደቂ እስራኤል እውን ናብ እግዚኣብሔር ኣምላኾም ክመልሶም እዩ። ንሱ ብቑዕ ህዝቢ ንእግዚኣብሔር ከዳሉ፣ ልቢ ኣቦታት ናብ ውሉድ፣ ንዘይእዙዛት ድማ ናብ ጥበብን ጽድቅን ክመልስ፣ ብመንፈስ ኤልያስን ብሓይሉን። ድገሙለይ፣ መጨረሻ እንታይ ድብል? ብመንፈስ ኤልያስን ብሓይሉን። ሊስን፣ ብዙሓት ሰባት ነዚ ናይ ዮሃንስ ውጽኢት ኢና ኣብ ህይወትና ንደልዮ። ንዮሃንስ ከምኡ ዝገበሮ መገዲ ግን ኣይነጽንዖን ኢና። ንብዙሓት ንሓጎስ ምኽንያት ክንከውን፣ ንእግዚኣብሔር ዝበቅዕ ውጽኢት ዘለና ሰባት ክንከውን፣ ን the kingdom of God ዝበቕዑ ወለዶ ከነተስእ፣ ንሕና ዘለናዮ ስፍራ ንተድላን ሓጎስን ክንከውን፣ ምንባርና ኣብ ምድሪ ምኽንያት ዘለዎ ክኸውን፣ ኣብ ህይወት ናይ ብዙሓት ኣቲና ንላይፍ ሚኒንግ ንህብ ሰባት ክንከውን። ኣራኮ ዛሃታያ ኣለዉ። ኣብ ህይወት ሰብ ንህይወት ሚኒንግ ክህልዋ ዝገብሩ ሰባት። The moment ምስኦም ምስ ተራኸብካሲ ሚኒንግ ዘይብሉ ላይፍ ክትነብር ኣይትኽእልን ኢኻ። ኢምፖሲብል። ምስ ዮሃንስ ተራኺብካ ተራ ሰብ ክትከውን ኣይትኽእልን ኢኻ። ምኽንያቱ ዮሃንስ ዝተፈለየ ሰብኣይ ስለ ዝኾነ ንዝራኸቦ ከፍሊ ዝኽእል ዓቕሚ ኣለዎ። ሰብ እንተሎ ኣብዚ ቤት ምሳይ። ምስ ዮሃንስ ውዒልካ ራኢ ዘይብልካ ሰብ ክትከውን ኣይትኽእልን ኢኻ። ምስ ዮሃንስ ውዒልካ ሃካይ ክትከውን ኣይትኽእልን ኢኻ። ምስ ዮሃንስ ውዒልካ ሄቨን ከየስተማቐርካ ክትውዕል ኣይትኽእልን ኢኻ። እዚ ሰብ እዚ ኣንሰር ናይ ብዙሓት እዩ። እዚ ሰብ እዚ ሶሉሽን ናይ ብዙሓት እዩ። ዮሃንስ ደሃዩ ፍሉጥ፣ ስሙ ፍሉጥ እዩ። ግራ ኣትይዎም እምበር ከ ወላ ክርስቶስ ከማን እኮ ክኸውን ይኽእል እዩ፣ መን ይፈልጥ ኢሎምሲ፣ ዋ፣ እቲ ክመጽእ ዘለዎ ክርስቶስ ዲኻ ኢሎሞ። ካን ዩ ኢማጅን? ክሳብ ክርስቶስ ዲኻ እንድሕር ኢሎሞ፣ እንታይ ዓይነት ኢምፓክት ነይርዎ ኢልካ ትሓስብ? ሃሎ፣ ሃሎ፣ እስራኤላውያን ስቕ ኢሎም ክርስቶስ ዲኻ ክብሉኻ ኣይትጸበ። ምኽንያቱ ክራይስት መን ምዃኑ ፈልጥዎ እዮም። ንዮሃንስ ግን ኣዳናጊሮም፣ እሞ እቲ ክመጽእ ዘለዎ መሲህ ዲኻ ኢሎሞ። ዳት ማች ኣብ ሓጺር ግዜ ሓደገኛ ዝኾነ ተጽዕኖ ፈጢሩ ነይሩ። ንዝኾነ ሰብ ደበሙ የኽብዶ እግዚኣብሔር ኣሜን። ሎማዓንቲ። ኣሜን። ፓርካዳኖሳ። ኣለኹም ኣብዚ ቤት ምሳይ። እሞ መን ኢኻ ኢሎሞ? ካብቶም ነቢያት ሓደ ዲኻ? መን ኢኻ እስኻ ኢሎሞ? ምንጋር ኣብይዎም። ኣነ ኢሎም፣ ሃሌሉያ፣ ኣነ ኢሎም ኣብ በረኻ ዝእውጅ ድምፂ እየ። እንታይ ማለት እዩ ተረዲእኩም? ኣነ ናይ ሄቨን ቮይስ እየ። ኣነ ዘለኹዎ ሄቨን ይዛረብ። ኣይ፣ ሰብ የለን ኣብዚ ቤት ምሳይ። ኣነ ዘለኹዎ ሰማይ ይዛረብ። ዳትስ ዋይ ናባይ ምስ ቀረብካ ካልእ ሰብ ትኸውን እዩ ዝብሎ ዘሎ። ኣቡሳ ካካላ ባሪያ። ሰብ እንተሎ ኣብዚ ቤት ምሳይ። ኣነ ናይ ሄቨን ቮይስ እየ ኢልዎ። ኣነ ናይቲ ልዑል ድምፂ ምድሪ እየ። ብኻልእ ኣዘራርባ ዮሃንስ ሊስን ኣብ ዳርክ ታይም እዩ መፂኡ። ኣብ ዳርክ ታይም ድማ ናይ መን ሲዝን እዩ ነይሩ? ኣብቲ ታይም እቲ እንድሕር ኢልኩምኒ፣ the only season ናይ ዮሃንስ እያ ነይራ። ሃሎ፣ ሃሎ፣ ሃሎ። ዳትስ ዋይ ዮሃንስ ሰጒሙ እንተተባሂሉ ኩሉ እዩ ዝፈልጦ። ዋይ ተደኣ ኢልኩምኒ፣ ዮሃንስ ኣብ ሲዝኑ ሻይን ዝገበረ ሰብኣይ እዩ ነይሩ። ኣይደንጎየን ኣይቀልጠፈን፣ ብልክዕ እዩ ረኺብዋ ታይሙ። ሰብ እንተሎ ኣብዚ ቤት ምሳይ ንገሮ፣ ኣይትደንጉ በሎ፣ ኣይተቐልጥፍ በሎ፣ ልክዕ ረኸቦ ግዜኻ በሎ። ስምዐኒ፣ ኣብ ልክዕ ዝወፁ ኩሉ ናቶም ነገር ልክዕ እዩ። ኣሜን ድብል ሰብ ኣሎ? እስኪ ኣነ ልክዕ እስከ በለኒ። ምኽንያቱ በለኒ፣ ኣብ ልክዕ ዝወፅእ በለኒ፣ ኣብ ልክዕ ዝዛረብ በለኒ። ራካታ ዜፔሪያ ካሃታ ላባሲ። ጉዕዞ ሓያላት፣ እዚ ኩሉ ኣሽሓት ዓመት ንኔሽን ዘንቀጥቀጡ፣ ንሄቨን ዝገለጹ፣ ደበናታት ክብሪ ዝተባሃሉ፣ እዞም ብምሉኦም ሓያላት ካበይ ዝመጹ እዮም እንድሕር ኢልኩምኒ፣ እዞም ሰባት እዚኦም ብምፍላይ ዝጀመረ ህይወት ዘለዎም ሰባት እዮም። ብምሉኦም ጃያንትስ ካበይ ዝመጹ እዮም እንተኢልኩምኒ፣ ካብ ምፍላይ ዝመጹ እዮም። ሓያላት ካበይ ተወሊዶም እንድሕር ኢልኩምኒ፣ ካብ ምፍላይ እዮም ተወሊዶም። ሰብ እንተሎ ኣብዚ ቤት ምሳይ፣ እስከ ምፍላይ በለኒ። ኣብ ምፍላይ በለኒ። ምግላጽ ኣሎ በለኒ። ስምዐኒ፣ ስምዐኒ። ከም መጠን ምፍላይካ፣ ምግላጽካ ብኡ መጠን እዩ ዝውስኽ። ኣያያያያ። ጋድ ክሳብ ክንደይ ኣባኻ ሻይን ክገብር እዩ ዝውስኖ፣ ክሳዕ ክንደይ ፍሉይ ኢኻ። ክሳዕ ክንደይ ሰፕሬት ኮንካ ኣለኻ። ከም መጠን ንኣጀንድኡ ዝተፈለኻ ብኡ መጠን ኣጀንድኡ ኣባኻ እግሪ ገይሩ ክኸይድ ክጅምር እዩ። ሊስን፣ ገለ ገለ ሰባት ንዓኹም እዮም ደኣ ሰባት እምበር ንሰማይ ኤንጅልስ እዮም። ትፈልጡ ዲኹም? መጽሓፍ ቅዱስ ከምዚ እዩ፣ ናብ መልኣኽ ማሕበር ኤፌሶን ጸሓፍ ኢሉ። መን እዩ መልኣኽ ማሕበር ኤፌሶን? ፓስተር ናይ ማሕበር ኤፌሶን። ሰማይ ኣዝ ኤንጅል ሪኮግናይዝ ገይርዎ። ኤንጅል ማለት ሜሴንጀር ማለት እዩ። ሃሎ፣ ሃሎ፣ ሃሎ። ገለ ገለ ሰባት ካብ ኣመና ንእግዚኣብሔር በቲ ናቱ ሲስተም ምፍላዮም ዝተላዕለ እሶም ኣብ ዘለውዎ ደሃይ ሰማይ ኣሎ። እሶም ኣብ ዘለውዎ መልእኽቲ ኣሎ። ንሶም ኣብ ዘለውዎ ኣምላኽ ከምዚ ይብል ኣሎ ሕጂ ይበሃል። ዋይ ተደኣ ኢልኩምኒ ሜሴንጀርስ እዮም። ምፍላይ ልኡኽ እዩ ዝገብረካ። ሃሎ፣ ሃሎ፣ ሃሎ። ነቲ ጎንኻ ዘሎ ምፍላይ በሎ። ልኡኽ እዩ ዝገብረካ በሎ። እንተ ተፈሊኻ በሎ። ልኡኽ ምዃንካ ኣይተርፈካን እዩ በሎ። Thank you, Jesus. Thank you, Jesus. Thank you, Jesus. ክልተ ዓይነት ምፍላይ ኣሎ። ክልተ ዓይነት ምፍላይ ኣሎ። ኣብዘን ክልተ ዓይነት ምፍላይ ፌል እንድሕር ጌርካ፣ ብትኽክል ኣምላኽ ዝደልዮ ምፍላይ ክትፍለ ኣይትኽእልን ኢኻ። ብዙሓት ሰባት ክንፍለ ፈቲና ኢና፣ ግን ተመሊስና ወዲቕና ኢና። ክንፍለ ፈቲና ኢና፣ ግን ተመሊስና ወዲቕና ኢና። ክንፍለ ንፍትን፣ ግን ተመሊስና ንወድቕ። ዋይ ክንፍለ እንዳደለና ንምለስ? ዋይ ክንፍለ እንዳደለና ናብቲ ሒዙና ዝነበረ እንደገና ከኣ ብኡ ተመሊስና ንተሓዝ? ምኽንያቱ እቲ ራይት ሲስተም ናይ ምፍላይ ኣይተማሃርናዮ። ስምዑኒ፣ ንኣምላኽ ምፍላይን፣ ሊስን፣ ንኣምላኽ ምፍላይን ካብ ናይ ኣምላኽ ዘይኮነ ነገር ምፍላይን ኣሎ። ንኣምላኽ ምፍላይ ሓደ ነገር እዩ፣ ካብ ናይ ኣምላኽ ዘይኮነ ነገር ምፍላይ ክልተ ነገር እዩ። ኩሉ ሰብ ንኣምላኽ ክፍለ ይደሊ እዩ። ኩሉ ሰብ ካብ ዘይ ናይ ኣምላኽ ነገር ክፍለ ይደሊ እዩ። ግን ዋይ ደኣ እሞ ብዙሕ ግዜ ፈቲና፣ ዋይ ደኣ እሞ ተፈሊና እንዳበልና ሓሊፉ ክጸንሐና ዝሓዘና ጉዳይ፣ ወጺና እንዳበልና ሒዙና ዝጸንሕ ዝገደፍናዮ ጉዳይ፣ ዋይ? የሱስ ክርስቶስ ንዘለኣለም ጎይታ እዩ። ኣለኹም ኣብዚ ቤት ምሳይ? እግዚኣብሔር ሎሚ ክረድአና እዩ። ምፍላይ ክቐልልና እዩ። ስሙኒ፣ ከቢድ ምፍላይ ኣሎ፣ ቀሊል ምፍላይ ኣሎ። ንምፍላይ ከቢድ ዝገብሮ ናይ ሰብ ዊዝደም ተተጠቂምካ እዩ። ንምፍላይ ቀሊል ዝገብሮ ናይ ጀሆቫ ዊዝደም ተተጠቂምካ እዩ። ብጽሕፍ ሰብ የለን ኣብዚ ቤት ምሽ? የሱስ ጎይታ እዩ። ክብሪ ንኣምላኽና ይኹን። ኣለኹም ኣብዚ ቤት ምሳይ? ኣለኹም ኣብዚ ቤት ምሳይ? እዚኣ ጸሓፉለይ፣ እዚኣ ጸሓፉለይ። ሰብ ኣብ ህይወቱ እንዳጸሓፍኩም ክትከዱ ብጣዕሚ ምደለኹ ነይረ እንድሕር ሰሚዕኹምኒ። Thank you, Lord. እንታይ ኢለኩም ሰሚዕኹምኒ? Thank you, Lord. ስምዑኒ፣ ምፍላይ ብጥበብ ሰብ ፌል ይገብር እዩ። ምፍላይ ብጥበብ ኣምላኽ ግን ዊን ኢኻ ትገብር። ከም ጥበብ ኣምላኽ ናይ ምፍላይ መንገዲ እንድሕር ኣጽኒዕካዮ፣ ተፈሊኻ ክትተርፍ ኢኻ። ከም ጥበብ ሰብ ንምፍላይ ትጽዕር እንድሕር ኣለኻ ግን፣ ጌና ጻዕርኻ ክቕጽል እዩ። ከም ጥበብ ሰብ ምፍላይ ብጻዕሪ እዩ ዝቐጽለካ። ከም ጥበብ ኣምላኽ ምፍላይ ግን ኣብ ዕረፍቲ እዩ ዘምረካ። ኣየናይ እዩ ናይ እግዚኣብሔር ዊዝደም ንደቁ ንኽብሩ እንዳፈለየ ዝጥቀመሎም? ኣየናይ እዩ ናይ ኣምላኽ ጥበብ ንደቁ ንኽብሩ እንዳፈለየ ዘውፅኦ? ኢየሱስ ክርስቶስ ንዘለኣለም ጎይታ እዩ። ኢየሱስ ክርስቶስ ንዘለኣለም ጎይታ እዩ። በጃኹም እዚኣ ጸሓፉለይ። ሰብ ኣብ ህይወቱ ግዙእ እቲ ዝተፈለዮን፣ ሰብ ኣብ ህይወቱ ግዙእ እቲ ዝተፈለዮን መሳርሒ እቲ ዝተፈለየሉን እዩ። ሰሚዕኩም እንታይ ኢለኩም? ሰብ ኣብ ህይወቱ ግዙእ ናይ ዝተፈለየ እዩ። እዚ ጥራሕ ከይመስለካ፣ ግዙእ ጥራሕ ኣይኮንካን፣ መሳርሒ ናይ ዝተፈለኻሉ እዩ። ሰሚዕኩም እንታይ ኢለኩም? ዝተፈለኻሉ ነገር ብኢንዳይሬክት መሳርሒ ናቱ ኢኻ። That's why ንመን ትፍለ እንተ ዘይተጠንቂቕካ መሳርሒ ንዓኻ ዝገብረካ እቲ ክፉእ ክኸውን ይኽእል እዩ። ሰብ ብባህሪኡ ዝተፈለየሉ ነገር ገዛኢ እዩ። ሰብ ብባህሪኡ ዝተፈለየሉ ነገር መላኺ እዩ። ሰብ ብባህሪኡ ዝተፈለየሉ ነገር ወናኒ እዩ። ኣለኹም ኣብዚ ቤት ምሳይ? ኣለኹም ኣብዚ ቤት ምሳይ? That's why ብዙሓት ሰባት ናይ ምፍላይ ሲስተም፣ ናይ ምፍላይ ዊዝደም ብትኽክል ስለ ዘይረኸብዎ ንኽፍለይሉ ዘይግብኦም ከይተረድኦም ተፈልዮም። ክገዝኦም ዘይግብኦ ከዓ ይገዝኦም ኣሎ። ክዝውሮም ዘይግብኦ ይዝውሮም ኣሎ። ክጉይተተሎም ዘይግብኦ ይጉይተተሎም ኣሎ። ዝተፈለኻሉ ጎይታኻ እዩ ዝኸውን። ኣለኹም ኣብዚ ቤት ምሳይ? ምፍላይ ጥንቃቐ የድልዮ እዩ። ንምንታይ ጥንቃቐ የድልዮ እንድሕር ኢልኩምኒ፣ ፈቲኻ ጸሊእኻ ክትወጸሉ ዘይትኽእል ሓደ መግዛእቲ ናብ ህይወትካ ትጽውዕ ኣለኻ። ኣለኹም ኣብዚ ቤት ምሳይ? That's why God ክንፍለ ጥራሕ ኣይኮነን ዝደልየና፣ ከም ናቱ ጥበብ ጌርና ክንፍለ እዩ ዝደልየና። ምኽንያቱ ብጥበቡ እንተዘይተፈሊኻ እቲ ክፉእ ጣልቃ ክኣትወካ ይኽእል እዩ። ሽዑ ኣብ ላይፍካ ክጉይተቱ ዘይግብኦም ሓይልታት ክጉይተቱ ይጅምሩ። ኣብ ህይወትካ ክመልኩ ዘይግብኦም ሓይልታት ክመልኩ ይጅምሩ። እንታይ እየ ዝኸውን ዘለኹ? ኣምላኽ የለን ብህይወተይ ክትብል ትጅምር። ኣምላኽ ስለ ዘየለ ኣይኮነን። ኣምላኽ ከሎ ግን ኣፈላልያ ናይ ኣምላኽ ስለ ዘይከኣልካዮ ክመልከካ ዘይግብኦ መልከካ። ከርእየኩም እየ መጽሓፍ ቅዱስ። ስምዑኒ፣ ከርእየኩም እየ። ብዙሕ ጥቕስታት ክበኩም እየ። ኣሜን። ዲያብሎስ ብባህሪኡ ሓድሽ ነገር ከምጽእ ኣይክእልን እዩ። ንዝመጸ ነገር ኣቢዩዝ እዩ ዝገብሮ። ፎር ኤግዛምፕል፣ ሃብቲ ንበል። ሃብቲ ካብ መን ይመጽእ? ንገሩኒ። ካብ ዲያብሎስ? ኖ፣ ሃብቲ ካብ ጋድ እዩ ዝጅምር። በረኸት ካብ ኣምላኽ እዩ ዝጅምር። ልክዕ ከምቲ በረኸት ካብ ኣምላኽ ዝጅምር፣ ሓደገኛ ዝኾነ ሃብቲ ከኣ ኣሎ። ኣምላኽ ዝጉይተተሉ ሃብቲ ኣሎ፣ ዲያብሎስ ዝጉይተተሉ ሃብቲ ኣሎ። ኣምላኽ ዝጉይተተሉ ገንዘብ ኣሎ፣ ዲያብሎስ ዝጉይተተሉ ገንዘብ ኣሎ። ኣፈላልያ እንድሕር ደየጸቢቕካ፣ ኣገዛዝኣኻ ከተኽፍእ ኢኻ። ትሕዝኑ ክትብሉ ተስፋ ገብር። ሊስን፣ ሓደ ቃል ከርእየኩም እየ። የሱስ ጎይታ እዩ። ገንዘብ ክህልወካ፣ ከተትረፍርፍ፣ ብሃፍቲ ክትነብር፣ ብብልጽግና ክትነብር ናይ እግዚኣብሔር ዊል እዩ። ኣለኹም ኣብዚ ምሳይ? The same ድማ ኣንጻር ናቱ ልክዕ ብገንዘብን ብሃፍትን ናይ ኣምላኽ ፍቓድ ዘይኮነ ኣካይዳ ዝኸዱ ከኣ ኣለዉ። እቲ ፍልልይ ኣበይ እዩ? ኣብቲ ገንዘብ ኣይኮነን፣ ኣብ ኣፈላልያ እዩ። ንኣብነት ቆሮንጦስ ኪዱ ሓደ ቃል ከርእየኩም እየ። ካልኣይ ቆሮንጦስ ምዕራፍ 8 ጥቕሲ 9። ጸጋ ጎይታና የሱስ ክርስቶስ ትፈልጡ ኢኹም እሞ፣ ንስኻትኩም በቲ ድኽነቱ ምእንቲ ክትህብትሙ፣ ሃብታም ክንሱ ምእንታኻትኩም ደኸየ። ኣለኹም ኣብዚ ቤት ምሳይ? ማይክ ሃቦ እስኪ ቤት ከንብበለይ። ሃብታም ክንሱ ምእንታኻትኩም እንታይ ገበረ? እንታይ ገበረ? ንገሩኒ። ምእንታኻትኩም ደኸየ። ዋይ? መታን ብጸጋ ናይ ክርስቶስ እንታይ ክትኮኑ? እስከ ክትህብትሙ እስከ በሉ። ድገሙለይ፣ ክትህብትሙ በሉ። ኦኬ፣ ኣብዚ ጽሑፍ እዚ ሃብቲ ከም ፍቓድ ኣምላኽ ገይሩ ቆሚጥልና ኣሎ። እንደገና ማቴዎስ ምዕራፍ 19 ኸኣ ማቴዎስ 19 ጥቕሲ 23 ክሳብ 24። እንታይ ይብል? የሱስ ንደቂ መዛሙርቱ በሎም፣ ምእታው ሃብታም ናብ መንግስተ ሰማያት ጭንቂ ምዃኑ ብሓቂ እብለኩም ኣለኹ። ሃብታም ናብ መንግስቲ ኣምላኽ ካብ ዝኣቱ፣ ገመል ብዓይኒ መርፍእ ክትሓልፍ ይቐልል ኢለ ከም ብሓድሽ እብለኩም ኣለኹ። ሊስን፣ ኣብቲ ቀዳማይ ጽሑፍ ክትህብትም ናይ ኣምላኽ ፍቓድ እዩ፣ ምእንቲ ሃብትኻ ኸኣ ጎይታ ሳፈር ገይሩ እዩ። ዳትስ ዋይ በቲ ጎይታ ዝኸፈሎ ዋጋ ንስኻ ሕጂ ገንዘብ ጁባኻ ከይመልአ ሃብታም ኢኻ ኢሉካ። ደሓር ከኣ ተመሊሱ ኣብ ማቴዎስ ምስ ከድና ኸኣ ሃብታም ናብ መንግስቲ ኣምላኽ ካብ ዝኣቱ ገመል ብዓይኒ መርፍእ ክትኣቱ ኸኣ ይቐልል እዩ። ኣብዞም ክልተ ሰባት እቲ ሃብቲ ድዩ ተፈላልዩ? ኣይኮነን። እንታይ ደኣ እሞ እቲ ፍልልይ? ሊስን፣ እቲ ቀዳማይ ዘንበብኩኩም፣ ቀዳማይ ዘንበብክዎ ንኣምላኽ ብምፍላይካ ሃፍቲ ንዓኻ ክፍለ ከሎ እዩ። እዚ ከም ፍቓድ ኣምላኽ ሃፍቲ እዩ። እቲ ካልኣይ ዘንበብኩልኩም ግን ንሃፍቲ ብምፍላይካ፣ ንገንዘብ ብምፍላይካ ሃብታም ክትከውን ከለኻ እዩ። ርእይዎ እቲ ፍልልይ። እቲ ቀዳማይ ሰብ ንኣምላኽ ብምፍላዩ ሃፍቲ ንዕኡ ተፈልዩ። እቲ ካልኣይ ዘንበብኩልኩም፣ እዚ ናብ መንግስቲ ኣምላኽ ንኽኣቱ ጭንቂ እዩ ዝበሎ ግን፣ ንኣምላኽ ተፈልዩ ሃብቲ ዝተፈለየሉ ዘይኮነስ፣ ንሃፍቲ ተፈልዩ ሃብታም ዝኾነ ሰብ እዩ። ሊስን፣ እቲ ሽግር ኣበይ እዩ ዘሎ እንድሕር ኢልኩምና፣ ኣብቲ ሃብቲ ኣይኮነን፣ ኣብቲ ምፍላይ እዩ ዘሎ። ሊስን፣ ጋድ ብጀካ ንዕኡ ንማንም ክትፍለ ኣይደልየካን እዩ። ትኽክለኛ ናይ ኣምላኽ ምፍላይ ንዕኡ ጥራሕ ብምፍላይካ ኩሉ ንዓኻ ክፍለየልካ ማለት እዩ። እንተ ደኣ ንዕኡ ገዲፍካ ንኻልእ ምፍላይ ጀሚርካ ግን ብተዘዋዋሪ ኣብ ናይ ባርነት ዓለም ርእስኻ ክትረኽባ ኢኻ። ምስ ገንዘብካ ኮለኻ ባርያ ኢኻ። ምስ ሃብትኻ ኮለኻ ባርያ ኢኻ። ዋይ ተተባሃለ ንኣምላኽ ዝተፈለኻ ሃብታም ኣይኮንካን። መጽሓፍ ቅዱስ ከምዚ ኢሉ፣ እዞም ከምዚኦም ኢሉ፣ ኣብ ቅድሚ ኣምላኽ ሃብታም ዘይኮነ ሰብኣይ ከመይ ከም ዝመስል ንዑ ከርእየኩም ኢሉ። ሊስን፣ ኩሉ ንኣምላኽ ከይተፈለኻ ኣብ ህይወትካ ተምጽኦ ነገር እግዚኣብሔር ኣምላኽ ኣይከብረሉን። ሊስን፣ ሊስን፣ ሊስን። ናይዞም ክልተ ሰባት ፍልልይ ከርእየኩም እየ ሕጂ። ንኺድ ሓደ ጽሑፍ ከርእየኩም እየ። በጃኹም፣ ሎማዓንቲ ኩሉ ገዲፈ ዝምህረኩም ዘለኹ ትምህርቲ እንድሕር ሒዝኩሞ ኣኸለ። ምኽንያቱ ሎሚ ዝነግረኩም ዘለኹ ዊዝደም ካብ ናይ ዴሞኒክ ዝኾነ ዓለም ንህይወትኩም ከድሕና እዩ። ርእስኹም፣ ነብስኹም፣ ልብኹም ክገዝኦ ኣብ ዘይግብኦ ስፍራ ኣይክትረኽብዋን ኢኹም። ላዞፍራ ካታላባ እያ። ኣብ ምግዛእ ባርነት ኣሎ። ሊስን፣ ግዙእ ካልእ ክትከውን ከለኻ ባርነት ከተስተማቕር ኢኻ። ግዙእ እቲ ልዑል ክትከውን ከለኻ ሓርነት ከተስተማቕር ኢኻ። ንኣምላኽ ሎማዓንቲ። ሊስን፣ ሊስን። ማቴዎስ ምዕራፍ 6። ማቴዎስ ምዕራፍ 6። ማይክ ንዴቭ ሃቡለይ ኢለኩም። ኦኬ። ላዞ ፕራሃቲያስ ንኺድ። ማቴዎስ ምዕራፍ 6 ጥቕሲ 12፣ 21። ኣለኹም ኣብዚ ቤት ምሳይ? ኣለኹም ኣብዚ ቤት ምሳይ? ዋይ ትነብዕ ኣለኻ፣ ዋይ ትቕንዞ ኣለኻ፣ ዋይ ምንባር ናይ ህይወት የጽልአካ ኣሎ። ሜቢ ክትፍለየሉ ዘይግበአካ ኣካል ተፈሊኻ ማለት እዩ። ንኣምላኽ ዘሞር ብዝተፈለኻዮ መጠን ደሞር ፍሪደም ኢኻ ተስተማቕር። ኮናኒ ኣምላኽ ኣይኮነን፣ ጨኳኒ ኣምላኽ ኣይኮነን። ናቱ ምግዛእ ንሓርነት እዩ። ላዞክራዲያ ካታይ። እረ ኢየሱስ ንዘለኣለም ጎይታ እዩ። ማቴዎስ 6:19። ሉክ፣ መዝገብካ ኣብ ዘለዎ፣ በጃኹም ኣስምሩለይ። መዝገብካ ኣብ ዘለዎ ኣብኡ ድማ፣ ንገሩኒ፣ ኣብኡ ድማ ልብኻ ኣሎ። ስለዚ ብልዒ ኣብ ዘይበልዖ፣ ነቐዝ ኣብ ዘይነቕዞ፣ ሰረቕቲ ኹዒቶም ኣብ ዘይሰርቅዎ፣ ኣብ ሰማይ ደኣ መዝገብ ግበሩ እምበር፣ ብልዒ ኣብ ዝበልዖ፣ ነቐዝ ኣብ ዝነቕዞ፣ ሰረቕቲ ኹዒቶም ኣብ ዝሰርቅዎ፣ ኣብ ምድሪ ንዓኻትኩም መዝገብ ኣይትግበሩ። ሊስን፣ ሊስን። ሓደ ዓቢ ፖይንት እዩ ከርእየና ደልዩ። ንልብኻ ዝቆጻጸር መዝገብ ኢልካ፣ ንልብኻ ዝገዝእ መዝገብ ኢልካ፣ ተጠንቀቕ። ኣብ ሰማይ ጥራሕ ከም ዝኸውን ግበሮ። ንልብኻ ዝወስድ ዘሎ፣ ንልብኻ ዘሸፍት ዘሎ፣ ንልብኻ ዝሕዝ ዘሎ ኣብ ምድሪ ከይከውን ተጠንቀቕ። ንምንታይ? ኣብ ምድሪ እንድሕር ኮይኑ ነቐዝ ክነቅጽ እዩ። ሰረቕቲ ድማ ክሰርቅዎ እዮም እዩ። እንታይ ማለት እዩ ተረዲእኩም? ብኣጋንንቲ ኣታክ ክትከውን ኢኻ እዩ ዝብለካ ዘሎ። That's why ክትህፍትም ከለኻ ነቲ ኣብ ምድሪ ዘሎ ገንዘብ ልብኻ ፈሊኻ ኣይትሃፍትም። ኣብቲ ገንዘብ ዲመን ክመጽእ ይኽእል እዩ። ኖ፣ ኖ፣ ልብኻ ንሰማይ ፈሊኻ ሃፍትም። ኣብ ሰማይ ዲመንስ የለውን። ሃሎ። That's why ናትካ ውጽኢት ፕሮቴክትድ ክኾነልካ እዩ። ሰብ እንተሎ ኣብዚ ቤት ምሳይ። Listen, listen, listen። ገንዘብ ደድሕሪኡ ክትጎይ፣ ኣምላኻዊ ነገር ኣብ ህይወትካ ክትገድፍ እንድሕር ገይሩካ፣ ኣነ ባዕለይ ክነግረካ እየ። ንስኻ ንኣምላኽ ዘይኮነ ንገንዘብ ኢኻ ተፈሊኻ ዘለኻ። That's why ነቐዝ ኣብ ዝነቕዞ፣ ሰረቕቲ ኣብ ዝሰርቅዎ፣ you see፣ ሰረቕቲ ኣብ ዝሰርቅዎ፣ ንገዛእ ርእስኻ ኣብ ሓደጋ ኣእቲኻያ ኣለኻ። እስኻ ዝመስለካ ዘሎ፣ ትጽዕር ዘለኻ እዩ ዝመስለካ ዘሎ፣ ትጎይ ዘለኻ እዩ ዝመስለካ ዘሎ። Listen፣ ትጎየሉ ዘለኻ ነገር መንፈሳዊ ኣክቲቪቲ ናትካ ክሃርሞ እንድሕር ጀሚሩ፣ you are in trouble። ትጎየሉ ዘለኻ ነገር ሸውሃትካ ንቓል ኣምላኽ ክዓጽዎ እንድሕር ጀሚሩ፣ ኣብ ሓደጋ ኣለኻ። ትጎየሉ ዘለኻ ቢዝነስ ካብ ቤት ኣምላኽ የውጸካ እንድሕር ኣሎ፣ you are in trouble። ሃሎ፣ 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 ሃሎ። ኣለኹም ኣብዚ ቤት ምሳይ? ሰዓትን ግዜን ጥራሕ እዩ ዝጽበየልካ ዘሎ። ኣብ ሓደ ቦታ ኣጸቢቑ ምስ ኣርሓቐካ መልእኽቲ ኣለዎ ሽዑ ንዓኻ። ሰብ እንተሎ ኣብዚ ቤት ምሳይ? ኣለኹም ኣብዚ ቤት ምሳይ? በጃኹም ስምዑኒ። ብልዒ ኣብ ዝበልዖ፣ ነቐዝ ኣብ ዝነቕዞ፣ ሰረቕቲ ኹዒቶም ኣብ ዝሰርቅዎ፣ ኣብ ምድሪ ንዓኻትኩም መዝገብ ኣይትግበሩ። ናይ ስጋ መብራህቲ ዓይኒ እያ። ዓይኒ ጥዕይቲ እንተኾነት ብዘሎ ስጋ ብሩህ ይኸውን። ዓይንኻ ሕምምቲ እንተኾነት ግና ብዘሎ ስጋኻ፣ ንገሩኒ፣ ጸልመት ይኸውን። እምበኣርሲ፣ እቲ ኣባኻ ዘሎ ብርሃን ካብ ጸልመተ፣ ጸልማቱስ ክንደይ ዓቢ ይኸውን። ንኽልተ ጎይቶት ክግዛእ ዝኽእል የልቦን። ወይ ነቲ ሓደ ጸሊኡ ነቲ ሓደ ይፈቱ፣ ወይ ከኣ ነቲ ሓደ ተኣዚዙ ነቲ ሓደ ይንዕቕ። ንኣምላኽን ንገንዘብን ክትግዝኡ እግዚኣብሔር ኣምላኽ፣ በጃኹም ስምዑኒ፣ እግዚኣብሔር ኣምላኽ ብዝኾነ ይኹን መንገዲ ንልብኹም ነገር ክቆጻጸሮ ኣይደልን። ንልብኹም ንሱ በይኑ ክቆጻጸሮ እዩ ዝደሊ። ዋይ ድሕር ኢልኩምኒ፣ ህይወት ካብኡ እያ ትፍልፍል። እሞ ልዕሊ ኩሉ ንልብኻ ተጠንቀቐሉ። ኣለኹም ኣብዚ ቤት ምሳይ? ልብኻ ዝወሰደ ህይወትካ ክሃርም ይኽእል እዩ። ትሕዝኑ ኣለኹም? ከምዚ እዩ፣ ንጎይታን ንገንዘብን ክትግዝኡ። Listen፣ ገለ ገለ ሃብታማት ግዙኣት ናይ ገንዘብ እዮም። ገለ ገለ ሃብታማት ገዛእቲ ናይ ገንዘብ እዮም። ሃሎ፣ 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 ሃሎ። ገለ ገለ ሃብታማት ኣገልገልቲ ናይ ገንዘብ እዮም። ገለ ገለ ሃብታማት ተገልገልቲ ብገንዘብ እዮም። ገለ ገለ ሃብታማት ማስተር፣ ጎይታ ናይ ገንዘብ እዮም። ገለ ገለ ሃብታማት ጎይትኦም፣ ማስተሮም ገንዘብ እዩ። እዚ ፍልልይ ኣበይ እዩ ዘሎ እንድሕር ኢልኩምኒ፣ ምፍላይ። እስከ ምፍላይ በለኒ። ምፍላይ በለኒ። መዝገብካ ኣብ ዘለዎ በለኒ። ልብኻ ኣብኡ ኣሎ በለኒ። ራካቶ ብራሃዚያ ሪካታላ ባራጋንደስ ሌጀፍራ ኣዲያራቡስ። ኢየሱስ ክርስቶስ ንዘለኣለም ጎይታ እዩ። Listen፣ እንተ ደኣ ውሽጥኻ ዕላምኡ፣ ባህጉ፣ ጉዳዩ፣ ኩሉ ትገብሮ ዘለኻ ብገለ ነገር ንዕኡ ንኸተሕልፍ ጥራሕ ይሓስብ እንድሕር ኣሎ ኮይኑ ልብኻ፣ ብዙሕ ነገር ኣብ ህይወት ክግዘእካ ክጅምር። እንተ ደኣ ልብኻ ኣብ ምድሪ ዘሎ ጉዳዮም ዝኾነ ጉዳይካ ክኸውን እንድሕር ጀሚሩ፣ you are in trouble። For example፣ ገለ ገለ ሰራሕተኛታት ባራዩ ሰራሕተኛታት እዮም። ገለ ገለ ሰራሕተኛታት ግን ባራዩ ይኮኑን። እንታይ ማለት እዩ ክነግረኩም። እንተ ደኣ ልብኻ ንገንዘብ ተማጣጢሩ ስራሕ ክትኣቱ ላዕልን ታሕትን ትብል ኣለኻ ኮንካ፣ እንተ ደኣ፣ listen, listen፣ ንልብኻ ሒዝዎ ዘሎ ደሞዝ ናይ ስራሕካ እንድሕር ኮይኑ፣ you are in trouble። That's why the moment ስራሕካ ምስ ተሃረመ እስኻ ምስኡ ክትህረም ኢኻ። ምኽንያቱ ልብኻ ኣብ ደሞዝ ናይ ስራሕካ ይጸንሕ። መንበሪየይ ኣምላኽ ጥንቲ እስከ በለኒ። ስራሐይ ኣይኮነን በለኒ። ዝሰርሕ በረኸት ትውልዲ ንክኸውን እየ በለኒ። ሰብ የለን ኣብዚ ቤት ምሳይ። ልብኻ ዘለዎ ምስ ተሃረመ ክትህረም ኢኻ ብለካ ኣለኹ። That's why ልብኻ ንመን ይፍለ? Be careful። ንገለ ገለ ሰባት ጸላኢ ኣታክ ክገብሮም ላዕሊ ታሕትን ኣይብልን እዩ። ሲምፕል ናብ ስርሖም ይመጹ። ዋይ ትፈልጥ ዲኻ? ልቦም ንስርሖም ተፈልዩ። ሃሎ፣ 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 ሃሎ። ዣካ ጓታያ ራማ ሃታያ ገለ እንዳበሉ ከለዉ ስቕ ኢሉ እዩ ዝርእዮም። ጸሎትካ ወዲኡ ድብሎ። ልክዕ ጸሎት ምስ ወድኡ ኣብ ስራሕ ይራኸበና እዩ። ዋይ ትፈልጥ ዲኻ? ልቦም ኣብኡ ከም ዘሎ ይፈልጥ። ምእንቲ ስራሕ ኩሉ ክገድፉ ከም ዝኽእሉ ይፈልጥ። ሃሎ፣ ሃሎ፣ ሃሎ። ንገለ ገለ ሰባት ልቦም ኣብ ዙርያኦም ዘለዉ ሰባት ከም ዘሎ ጸላኢ ፈልጥ። ኣለኹም ምሳይ? ልቦም ወሲድዎ ዘሎ ኣብ ዙርያኦም ዘሎ ሰብ ምዃኑ ይፈልጥ እዩ። ነዞም ሰባት እዚኦም ጸላኢ ምትንካፍ ኣየድልዮምን እዩ። ኖ፣ ኖ፣ ነቶም ሰባት ከይዱ ይትንክፎም። The moment ነቶም ሰባት ምስ ተተንከፍካ፣ ሄይ፣ ዴቭ ዝበሃል ዓርከይ ነይሩ ኣብ ግሪኽ። ከም ገለ ብዝኾነ መንገዲ ንዓርኩ እንድሕር ኣባኢሶሞ ኣብ ርእሱ ጨርቂ ኣሲሩ ይጸንሐኒ ገዛ። ኣምላኽ ምስክረይ፣ ጨርቂ ተኣሲሩ እዩ ብርእሱ ዝጸንሐኒ። እቱ ምስ በልኩ፣ ተባኢስኩም ንሽተይ ኢለ ንብሎ። ይሲ ልቡ ምስ መን እዩ ዘሎ? ምስኣ። That's why መጽሓፍ ቅዱስ እንታይ ኢሉ? መዝገብ ካብ ዘለዎ ልብኻ ኣብኡ ኣሎ። ገለ ገለ ሰባት ገንዘብ መጺኡ ገንዘብ ከይዱ እሶም ስታንድ እዮም ዝገብሩ። ገለ ገለ ሰባት ግን ገንዘብ ዝኸደ መዓልቲ ወሪዶም ኣለዉ። ምኽንያቱ ምፍላይ ንኣምላኽ ዝተፈለየ ድላይካ ውሰደሉ ስታንድ ክገብር ይኽእል እዩ። ነታ ቤት ንፋስ ይመጻ፣ ውሕጅ ይመጻ፣ ማዕበል ይመጻ፣ ስታንድ። ሰባት ካብ ዙርይኡ እለየሉ፣ ስታንድ። ፈተውቲ ተስእዎ፣ ስታንድ። ኣሎ ኣብ ቤት ምሳይ። ምኽንያቱ እዚ ሰብ እዚ ልቡ ንኣምላኽ ዝፈለየ ሰብ እዩ። ሃሎ፣ ሃሎ፣ ሰብ ኣሎ ኣብዚ ቤት ምሳይ። ነቲ ጎንኻ ዘሎ ጸላኢ ኣብ ዘይበጽሖ ልብኻ ግበሮ። ድገመሉ፣ ድገመሉ። ጸላኢ ኣብ ዘይበጽሖ በሎ። ልብኻ ግበሮ። That's why ናይ ገለ ገለ ሰሓቕ ጎይታ ኣይኮነን። ኖ፣ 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 ኣብ ዙርያኦም ዘሎ ገለ ነገር እዩ። ሰሓቖም ጎይታ ከም ዘይኮነ መዓስ ኢኻ ትፈልጥ? The moment ኣብ ዙርያኦም ዘሎ ነገር ምስ ተተንከፈ። ኣቦታትና ግን ከምኡ ኣይኮኑን ብራዘር። ናይ ዮሴፍ ሰሓቕ ኣብ እንዳ ነገስታት ስለ ዝኣተወ ኣይነበረን። ኖ፣ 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 ኖ። ናይ ዮሴፍ ሰሓቑ ኣምላኽ ምስኡ ምንባሩ እዩ። ኣሜን። That's why እስር ቤት እንድሕር ኣቲኻዮ ሰሓቕ ዮሴፍ ኣብ ቦትኡ እዩ ዘሎ። ካላራባጋታያ። ሰብ እንተሎ ኣብዚ ቤት ምሳይ። ነቲ ጎንኻ ዘሎ ልብኻ ዘለዎ በሎ። ህይወት ካብኡ እዩ ዝመላለስ በሎ። ሃሎ። ኣለኹም ኣብዚ ቤት ምሳይ? እስከ ምፍላይ እስከ በሉኒ። ምፍላይ እስከ በሉኒ። ናይ ገለ ገለ ሰብ ህይወት ልክዕ ከም ማዕበል እዩ። ዋይ? ኣብቲ ዘይቅየር፣ ዘይልወጥ፣ ዘለዓለማዊ ጽኑዕ ኣምላኽ ልቦም ኣብ ክገብሩ። Listen፣ ልብኻ ብኣምላኽ ዝተገዝአ ሰብ እንድሕር ኮንካ፣ ካብቲ ሓደ ልብኻ ኣምላኽ ከም ዝተቆጻጸሮ፣ ነብስኻ ኣምላኽ ከም ዝተቆጻጸሮ መን ይነግረና ትፈልጥ ዲኻ? ኣካይዳኻ። ያዕቆብ ሕሩየይ፣ ብማያት ክትሓልፍ ኢኻ፣ ሕለፍ ስቕ ኢልካ። ብሓዊ ክትሓልፍ ኢኻ፣ ቀጽል ስቕ ኢልካ። ብሃልሃልታ ክትሓልፍ ኢኻ፣ ቀጽል ስቕ ኢልካ። ዋይ፣ ኣታክ ኣይትኸውንን ኢኻ፣ ልብኻ ኣብ ነገር የለን። ኣሜን። ኣሜን። ድምፂ ኣምላኽ ክነግረኩም ትሰምዑ? ከይትትንከፉ ልብኹም ናባይ ጥራሕ ግበርዎ እዩ ዝብለና ዘሎ ጎይታ። ኣሜን። ከይትወድቁ ልብኹም ናባይ ጥራሕ ግበርዎ እዩ ዝብለና ዘሎ። ነገራትኩም፣ ውፅኢት ናትኩም ሴፍቲ ክኸውን ትደልዩ እንተኾንኩም፣ ልብኹም ናባይ ጥራሕ ኣጠምቱ። ሰብ እንተሎ ኣብዚ ቤት ምሳይ። ኣሎ ኣብዚ ቤት ምሳይ። ገለ ገለ ኣገልገልቲ በቃ እግዚኣብሔር ነጊሩኒ ንኔሽን ንበረኸት ከም ዝኸውን ብላ ብላ ብላ። ዋው፣ ፕሬዝ ጋድ፣ ፕሬዝ ጋድ። እንኳዕ ንኔሽን እግዚኣብሔር ንበረኸት ገበረካ። ደሞ ምንቲ ክልተ ሰባት ቸርቾም ምስ ገደፍዎ ኣገልግሎት ትረፍና። ነቲ ጎንኻ ዘሎ ልብኻ በሎ። ኣብ የማን ኣይትግበሮ፣ ኣብ ጸጋም ኣይትግበሮ፣ ብቕድሚት ኣይትግበሮ፣ ብድሕሪት ኣይትግበሮ። ኦንሊ በሎ፣ ኣብ ጀሆቫ ግበሮ በሎ። ከምዚኦም ዓይነት ሰባት ሕማም መጺኦም ኣይወድቁ፣ ጭንቀት መጺኡ ኣየውድቖም፣ መከራ መጺኡ ኣየውድቖም። ዋይ ተደኣ ኢልኩምኒ፣ ፓወል ከምዚ ኢሉ፣ ካብታ ፍቕሪ ክርስቶስ መን እዩ ዝፈልጥ? ጭንቀት ድዩ? መከራ ድዩ? ሞት ድዩ? መላእኽቲ ድዩ? ካልእ ሓይሊ ድዩ? ካብታ ኣብ ክርስቶስ ዘላ ፍቕሪ ክፈልየኒ ከም ዘይክእል ኣርጊጸ ኣለኹ። ብኡ በቲ ዘፍቀረኒ ድማ ካብ ሰዓርቲ ይበልጽ እየ። ኣሜን። ሃሎ። ኣለኹም ኣብዚ ቤት ምሳይ? ነቲ ጎንኻ ዘሎ ኣታ ሓዛታ በጃኻ በሎ፣ በጃኻ። በጃኻ ሓዝ በሎ። ምኽንያቱ መንፈሰይ ዲን ዲን ጥራሕ እዩ ዝብሎ። ሓደ ክልተ ሰብ ኢኹም ትሕዙ ዘለኹም። እስከ ምፍላይ በሉ። እዚኣ ጸሓፉለይ። ኣብ ንጎይታ ልብኻ ተፈልዩ፣ ኣብ ንጎይታ ልብኻ ተፈልዩ ተምጽኦ ውጽኢት፣ ኣብ ንጎይታ ልብኻ ተፈልዩ ተምጽኦ ውጽኢት ብኣኻ ዝግዛእ እምበር ንዓኻ ዝገዝእ ኣይኮነን በሉ። Listen. Why ብዙሓት ሰባት ኣብ ምፍላይ ንጋገ ኣለና? Listen. ብዙሓት ሰባት ካብ ሒዝዎም ዘሎ ነገር ተፈልዮም ንኣምላኽ ክፍለዩ እዮም ድልድዩ። ሓቂ ወላ ተጋጊ? ካብ ዘሸግሮም ዘሎ ነገር ተፈልዮም ንኣምላኽ ክፍለዩ እዮም ዝደልዩ። ካብ ድኻሞም ተፈልዮም፣ ካብ ዝገብርዎ ዘለዉ ሓጢኣት ተፈልዮም፣ ካብ ዝወድቅዎ ዘለዉ ነገር ተፈልዮም ንእግዚኣብሔር ዝበቅዕ ጉያ ክጎዩ እዮም ዝደልዩ። ኣብዚ ዘሎ እቲ ዝዓበየ ትኽክለኛ ምፍላይ ካብ ሒዝካ ዘሎ ተፈሊኻ ኣይኮነን ዝጅምር። ትኽክለኛ ምፍላይ ካብ ዝጎተካ ዘሎ ምፍላይ ኣይኮነን ዝጅምር። ትኽክለኛ ምፍላይ ተታሒዝካ ከለኻ ንዕኡ ልብኻ ካብ ምፍላይ እዩ ዝጅምር። ኣሜን። Listen, listen. ካብ ድኻምካ ክትወጽእ ስለ ትጽዕር ዘለኻ ኢኻ ካብ ድኻምካ ዘይትወጽእ ዘለኻ። ኣብ ድኻምካ ኾንካ ነቲ ካብ ድኻምካ ዘውጽእ ልብኻ ፍለዮ። ሰብ እንተሎ ዝብል ስምዑኒ፣ ብዙሓት ሰባት ብጸጋ ኣይኮናን ክንፍለ ንደሊ፣ ብግብሪ ኢና ክንፍለ ንደሊ። That's why thousand times fail ንገብር ኣለና። ሃሎ፣ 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 ሃሎ። ፖርኖግራፊ ካብ ሎሚ ንደሓር ኣይርእን እየ። በቃ እግዚኣብሔር ኣምላኽ ይቕረ በለለይ። ድሕሪ እዛ መዓልቲ እዚኣ in the name of Jesus, I decree and declare in the name of Jesus፣ ካብዛ መዓልቲ እዚኣ ጎይታ። One week later ንርእስኻ ፖርኖግራፊ። Why? በጃኹም ስምዑኒ። ሎሚ ዝኾነ ሰብ ኣጸቢቑ ክፍለጥ። ኣሜን። በቃ ጎይታ ሓራቕ ሓራቕ ምዃን ባህሪ ይጸልየ ኣለኹ። ካብ ሎሚ ንደሓር እዛ ሓራቕ ሕርቕ ዝብል ባህሪ ኣብ ህይወተይ ክገድፎ እየ። ካብ ሕጂ ንደሓር ኣይሓርቕን እየ ኢልካ ትጽመም። 1 week፣ 2 week፣ ድሕሪ 2 week ጽቡቕ ገይሮም ዘለዓዕሉ ሰባት ምስ ረኸቡኻ ትስእ እንደገና። Why? Why ምፍላይካ ሰክሰስፉል ክኸውን ዘይከኣለ? Why ምፍላይኪ ሰክሰስፉል ክኸውን ዘይከኣለ? ምኽንያቱ እቲ ሽግር ብግብሪ እምበር ብጸጋ ኣይኮንክን ትፍለይ። ብዓቕምኺ እምበር ብዓቕሚ ኣምላኽ ኣይኮንክን ትፍለይ። ካብ ሓደ ነገር ክትፍለ ጽዒርካ እንተ ዘይተፈሊኻ፣ ሓደ ነገር እዩ ደረጋግጸልካ ዘሎ። ብጸጋ ኣምላኽ ዘይኮነ ብዓቕምኻ ኢኻ ፈቲንካ። ኩሉ ብዓቕምኻ ትፍትኖ፣ እመነኒ፣ ናይ ግዜ ጉዳይ ተመሊስካ ክትኣትዋ ኢኻ። ኣሎ ማለት እዩ። ብራዘር፣ ክንደይ ግዜ ዘይፈከርና? ክንደይ ግዜ ዘይተጃሃርና? ሓድሽ ዓመት መጸት ፈኸራ፣ ሓድሽ ዓመት መጸት ፈኸራ። ብራዘር፣ ሓድሽ ዓመት ብርእሳ ዝኾነ ሒዛትልካ ኣይትመጽእን እያ። ንስኻ ኢኻ ንሓድሽ ዓመት ሒዝካላ ትኣቱ። ሰብ የለን ኣብዚ ቤት ምሳይ። ነቲ ጎንኻ ዘሎ ርእየኒ በሎ። ሓድሽ ዓመት ኣይኮነትን ሒዛትለይ ትመጽእ በሎ። ኣነ እየ ንሓድሽ ዓመት ድምጺ ሒዘ ዝኣትዋ በሎ። ኣሜን። ክንደይ ግዜ ፈኪርና? ጎይታ፣ ሓድሽ ዓመት ኣነ ድሕሪ እዛ መዓልቲ እዚኣ ሽጋራ ገዲፈዮ ኣለኹ። ያው ኣምላኽ ምስክረይ፣ ከማይ ዝፈከረ ብሽጋራ የለን። ኣሎ እሞ እንታይ? ድሕሪ እዛ መዓልቲ እዚኣ ጎይታ ሽጋራ ይሰትን። ድሕሪ እዛ መዓልቲ እዚኣ መስተ ይሰትን። ድሕሪ እዛ መዓልቲ እዚኣ ምስ ጓልታ ኣይከይድን። ድሕሪ እዛ መዓልቲ እዚኣ ሞመንት በቃ ከይድካ ተተባሂሉ ሰለስተ ሰሙን ምስ ከድካ፣ ገለ ዘጉሂካ ጉዳይ ምስ ረኸበ ሽጉ እያ ትረኣየካ። ስምዐኒ፣ ኣምላኽ ዝፈለዮ ዝተፈለየሉ ነገር ደጊሙ ይሕዞ። ኣታ ጸሓፉለይ፣ ኣታ በጃኹም። እስኪ ኣምላኽ ዝፈለዮ በለኒ። ዝወጸሉ ነገር ኣይምለሶን ይበለኒ። ኣምላኽ ዝፈለዮ በለኒ። ዝተፈለየሉ ነገር ደጊሙ ይኣስሮን ይበለኒ። ባዕልኻ እንተ ተፈሊኻ ግን ደጊሙ ጽቡቅ ገይሩ ክሕዘካ እዩ። ደጊሙ ጽቡቅ ገይሩ ፈፈው ከብለካ እዩ። መጽሓፍ ቅዱስ ኪዱ ከርእየኩም እዩ። የሱስ ጎይታ እዩ። እስከ ጸጋ በሉኒ። ጸጋ። ኣለኹም ኣብዚ ቤት ምሳይ? ኣለኹም ኣብዚ ቤት ምሳይ? ያው ኣምላኽ ምስክር። The wisdom of God እዩ ዝነገርኩም ዘሎ። ገላትያ ምዕራፍ 3። ላዞፕራዲያ ካታላቡስ። ኣቱም ዓያሹ ሰብ ገላትያ፣ ቀደም የሱስ ክርስቶስ ኣብ ቅድሚ ኣዒንትኹም ከም ስቑል ኮይኑ ተሳኢሉ ነበረ። ንሓቂ ከይትእዘዝዋ ደኣ መን ዓዘበኩም? ካባኻትኩም እዚ ጥራሕ ክፈልጥ እደሊ ኣለኹ። ብግብሪ ሕጊ ዶ ወይስ ብምስማዕ እምነት ኢኹም መንፈስ እተቐበልኩም? ክሳዕ ክንድዚ ዶ ዓያሹ ኢኹም? ብመንፈስ ጀሚርኩምሲ ሕጂ ዶ ብስጋ ክትፍጽሙ ትደልዩ ኣለኹም? ገላትያ ጸጋ መጺኡ ጳውሎስ ምስ መሃሮም፣ ከም ዘለኻዮ ናብ ጸጋ ፎክስ ግበር ዝብል ትምህርቲ ምስ መሃሮም፣ ጸጋ ኣምላኽ ኣብ ህይወቶም ዕድል ረኺቡ ንነብሶም ክፈልያ ምስ ጀመረ፣ ሓይሊ ኣምላኽ ኣብ ህይወቶም ሙቭ ክገብር ጀሚሩ። ብመንፈስ ኣምላኽ ክመላለሱ ጀሚሮም። ግሮውዝ ኣብ ህይወቶም ክረአ ጀሚሩ። ዕቤት ኣብ ህይወቶም ክረአ ጀሚሩ። ጳውሎስ ባዕሉ እንታይ ኢልዎም? ዋ፣ ጽቡቕ ትጎዩ ነይርኩም ኢልዎም። ኣለኹም ምሳይ? ጽቡቕ ትጎዩ ነይርኩም። መኣስ እዮም ጽቡቕ ዝጎዩ ነይሮም? ብጸጋ ምፍላይ ምስ ተማሃሩ። ብዓቕምኻን ብኽእለትካን ዘይኮነ፣ ብመንፈሱን ብጸጉኡን ዝብል ትምህርቲ ምስ ኣተዎም ክፍለዩ ጀሚሮም። ንምንታይ? እቲ ምፍላይ ካብኦም ኣይነበረን፣ ካብኡ እዩ። ክፈጥኑ ጀሚሮም፣ ክዓብዩ ጀሚሮም፣ ክቕየሩ ጀሚሮም፣ ከድምዑ ጀሚሮም። ሳደንሊ ኣባላሸውቲ ሰባት መጺኦም። እንታይ ዝገብሩ ሰባት መጺኦም ትፈልጡ ዲኹም? ክትፍለዩ ከለኹም ሲ ናብ ጸጋ ጥራሕ ፎክስ ኣይትግበሩ። ናትኩም ግብሪ ኣገዳሲ እዩ። ብዓቕምኹም ንነገራት ምጥሓስ ክትላመዱ ኣለኩም ዝብሉ ሰባት መጺኦም። The moment እዞም ሰባት እዚኦም ምስ መጹ፣ ናይ ሰብ ገላትያ ግሮውስ ክህረም ጀሚሩ። ናይ ሰብ ገላትያ ፍጥነት ክተሓዝ ጀሚሩ። ናይ ሰብ ገላትያ ሙቭመንት ኣብ ላይፎም ኣታክ ክኸውን ጀሚሩ። ዋይ ትፈልጡ ዲኹም? ወይኔ፣ ሰብ ገላትያ ትማሊ ደኣ ትወጹ ዶ ኣይነበርኩምን? እወ፣ ትማሊ ዝወጹ ዝነበሩ ብዓቕሞም ዘይኮነስ ብዓቕሙ ይፍለይሉ ስለ ዝነበሩ እዮም። ሽዑ ልክዕ ጳውሎስ ምስ መጸ፣ እታ ልክዕ ሽግር ረኺቦ፣ "ኣቱም ዓያሹ" ኢልዎም። "ኣንቱም ዓያሹ፣ ትማሊ ንክርስቶስ ጥራሕ ክትጥምቱ ከለኹም ትበሉ ነይርኩም። ሕጂ ደኣ መን ዓዚሙኩም ንክርስቶስ ምርኣይ ተሪፉስ ዓቕምኹም ክትርእዩ ጀሚርኩም? ብሓይለይ ብኽእለተይ ፈርጠርጠር ካበይ ኣምጺኹሞ እስኹም?" ኢልዎም። "ፉሊሽ ኢኹም" ኢልዎም። "ዓያሹ ኢኹም" ኢልዎም። ነቲ ኣብ ህይወትኩም ክሰርሕ ዝረኣኹሞ፣ ጽቡቕ ሪዛልት ከምጽእ ዝረኣኹሞ ጸጋ ኣምላኽ ከመይ ጌርኩም ትኽሕድዎ? በሉ ኢልዎም። ናብ ግብርኹም ካብ ወረድኩም ረእይዋ ሕጂ ህይወትኩም ክብሎም ጀሚሩ። ኢየሱስ ንዘለኣለም ጎይታ እዩ። ኢየሱስ ንዘለኣለም ጎይታ እዩ። ሪል ጋድ ዝጥቀመሎም ሰባት መን እዮም ትፈልጡ ዲኹም? ንኣምላኽ ልቦም ቆልዓ ዝኾነ። ላራጋታ ላባያ። ቆልዓ ባህሪ ስቕ ኢሉ ኣማኒ እዩ። ንኣምላኽ ስቕ ኢሎም ኣመንቲ ዝኾኑ፣ ነዚኦም ካብ ክብሪ ናብ ክብሪ ይደምጾም። ነቲ ጎንኻ ዘሎ ንኣምላኽ ኣይትምጸጽ በሎ። ኣለኹም ኣብዚ ምሳይ? ኣለኹም ኣብዚ ምሳይ? እስከ ምፍላይ በሉ። ምፍላይ። ምፍላይ በሉ። ካብ ግብሪ እንተኾይኑ በሉ፣ ይወርድ ይበሉ። ካብ ኣምላኽ እንተኾይኑ ይቕጽል ይበሉ። ትኽክለኛ ምፍላይ በሉ፣ ካብ ጸግኡ ድጅምር እዩ። ካብ ግብሪ ድጅምር ኣይኮነን። ካልኣይ፣ ትኽክለኛ ምፍላይ በሉ፣ ካብ ዓቕሚ ኣምላኽ ድጅምር እዩ። ካብ ዓቕሚ ሰብ ድጅምር ኣይኮነን። ሳልሳይ፣ ደገ ድጅምር ኣይኮነን፣ ኣብ ውሽጢ እዩ ድጅምር። ኣለኹም ኣብዚ ምሳይ? ትኽክለኛ ምፍላይ ኣበይ እዩ ድጅምር? ኣብ ውሽጢ። ውሽጥኻ ክሳብ ዝተፈለየ እዩ ደጌኻ ክፍለ ዝኽእል። ውሽጥኻ ከይፈለኻ ደጌኻ ክትፈሊ ስለ ትደሊ ዘለኻ ንገዛእ ርእስኻ ተጨንቓ ኣለኻ። ተጽብበላ ኣለኻ። ዓቕላ ተጽብበላ ኣለኻ። ዋይ ትፈልጥ ዲኻ? ናበይ እሞ ክትፍለ? ነብስኻ ዘይተፈለየ? ስጋኻ ግዝእቲ ናይ ነብስኻ እያ። ኣለኹም ኣብዚ ቤተሰብ? ሓቀኛ ምፍላይ ካብ ኩነታት ኣብ ደገ ዘሎ ዘይኮነ፣ ካብ ናይ ልቢ ፖዚሽን እዩ ዝጅምር። ኣለኹም ምሳይ? ሓቀኛ ምፍላይ ካብ ናይ ልቢ ፖዚሽን እዩ ዝጅምር። ሓቀኛ ምፍላይ ኣብ ስጋኺ ዘይኮነ፣ ኣብ ነብስኺ እዩ ዝጅምር። ኣለኹም ኣብዚ ቤት ምሳይ? እስከ ካብ ድሕሪት ሰለስተ ሴዲ ኣምጹለይ፣ ኣርባዕተ ሴዲ ኣምጹለይ። Listen. Listen. ነብስኻ ቀዲማ እንድሕር ዘይተፈልያ፣ ነብስኺ ቀዲማ እንድሕር ዘይተፈልያ፣ ብደገ ካብቲ ነገር ክትፍለይ ክሳብ ዝደለኽዮ ጻዕሪ ኣይትፍለይን። That's why ብዙሕ ነገር ክትፍለይሉ ጽዒርኩም፣ ንዓመታት ዘሸግረኩም ዘሎ ዓቕምን ሓይልን ስለ ዘለዎ ኣይኮነን፣ እታ መንገዲ ናይ ምፍላይ ስለ ዝሰሓትኩማ። ኣብዚ ስርዓት ኣለኹም ኣብዚ ቤት ምሳይ? ኣለኹም ኣብዚ ምሳይ? እስከ ምፍላይ እዩ። ንኽብሪ ኣምላኽ ምፍላይ እዩ። ንሓሳብ ኣምላኽ ምፍላይ እዩ። ንናይ ሄቨን ፐርፐስ ምፍላይ እዩ። ንግሎሪ ምፍላይ እዩ። እዚ በሉ፣ ካብኡ ይበሉ፣ ብኡ ይበሉ፣ ንዑ ይበሉ። ንስኻ ትወፅእ ኣለኻ። ሊስን፣ ኣብ ናይ ምፍላይ ፕሮሰስ ፌል ትገብር ዘለኻ ንስኻ ስለ ትኣቱ ዘለኻ እዩ። ሰሚዕኩም እንታይ ኢለኩም? ኣብ ናይ ምፍላይ ፕሮሰስ ፌል ትገብር ዘለኻ እስኺ ስለ ትኣቱ ዘለኺ። ብምልኣት በይኑ ንሱ ክገብሮ እቲ ፕሮሰስ ኣይተፍቅድሉን ዘለኺ። ካብኡ ብኡ ንዑ ትብል ቃል ክፍጽማስ ዕድል ኣይትህብዮን ዘለኺ። ኣምላኽ ኣብ ኩሉ ህይወትኪ ዝኸውን እዛ ቃል ክትፍጸም ይደልያ እዩ። ካብኡ ብኡ ንዑ። ካብኡ ዝኾነ ምፍላይ ብመንፈስ እዩ፣ እንደገና ከዓ ንኸብዱ እዩ። እስኻ ክትእለ ኣለካ። ላጄ ፓራካታ ሳያካታ። ዝሑል ሙዚቃ ኣለና። ኢየሱስ ጎይታ እዩ። ብጣዕሚ ዝሑል። ኣለኹም ኣብዚ ቤት ምሳይ? ኣለኹም ኣብዚ ቤት ምሳይ? ኦኬ። ዘካርያስ 4:6 ክሳብ 7 ርእዩ። ሽዑ ንሱ መለሰ፣ "እዚ እቲ ንዘሩባቤል ዝኸውን ቃል እግዚኣብሔር እዩ።" ብጣዕሚ ዝሑል ግበረለይ፣ ቀስ ኣብላ። እዚ እቲ ንዘሩባቤል ዝኸውን ቃል እግዚኣብሔር፣ ብመንፈሰይ እምበር ብኽእለትን ብሓይልን ኣይኮነን ይብል እግዚኣብሔር ጎይታ ሰራዊት። ኣታ ዓቢ ኸረን መን ኢኻ? ኣብ ቅድሚ ዘሩባቤል ጎልጎል ክትከውን ኢኻ። ጸጋ፣ ጸጋ ንዕኡ እናተባህለ ክጭደር ከሎ፣ እቲ እምኒ ርእሲ ክወጽኦ እዩ ኢሉ ነገረኒ። ዘሩባቤል ዝጀመሮ ምውዳእ ዝኣበዮ ስራሕ ነይሩ። ንቕድሚት ፑሽ ክገብር ኣይከኣለን። ክደፍእ ኣይከኣለን። እግዚኣብሔር ኣምላኽ መጺኡ ንዘሩባቤል ሓደ ነገር ኢልዎ። ዘሩባቤል ኢልዎ፣ ነዚ ኣብ ቅድሜኻ ደው ኢሉ ምስጋር ዝኣበየካ ዘሎ ንስኻ ኣይትቃለሶ፣ ኣነ ብኣኻ ክቃለሶ ፍቅደለይ። ንሽግርካ ንስኻ ኣይትቃለሶ፣ ኣነ ብኣኻ ክቃለሶ ፍቅደለይ። ንሒዝካ ዘሎ ድኻም ንስኻ ኣይትቃለሶ፣ ኣነ ብኣኻ ክቃለሶ ፍቅደለይ። ንዓይ ኣሕልፈኒ። ሽዑ እንታይ ኢልዎ ንዘሩባቤል? ዘሩባቤል ኢልዎ፣ ብሓይልኻ ኣይኮነን ኢልዎ፣ ብኽእለትካ ኣይኮነን ኢልዎ፣ ብመንፈሰይ። ስለዚ ዘሩባቤል ሓደ ጥበብ እዩ ዝቕበል ዘሎ። ዘሩባቤል ንድሕሪት ክምለስ፣ መንፈስ ኣምላኽ ንቕድሚት ክኸይድ። ኣለኹም ኣብዚ ቤት ምሳይ? ሽዑ ረይ፣ ኣብ ክንዲ ዘሩባቤል ዝዛረብሲ፣ እቲ መንፈስ ባዕሉ ኣብ ናይ ዘሩባቤል ቦታ ኮይኑ፣ ኣታ ዓቢ ጎቦ ኢልዎ። ሃሌሉያ። መን ኢኻ? ኣብ ቅድሚ ዘሩባቤል ጎልጎል ክትከውን ኢኻ። ቦታ ዘሩባቤል ተኪኡ፣ ስለ ዘሩባቤል እቲ መንፈስ ክዛረብ ጀሚሩ። Can you imagine? ዘድክመካ ዘሎ ነገር ንቦታኻ መንፈስ ቅዱስ ክትክኦ እንድሕር ኣፍቂድካሉ፣ ኣብ ክንዳኻ መንፈስ ቅዱስ ክዛረቦ እንድሕር ኣፍቂድካሉ፣ ከመይ ኢሉ ህይወትካ ክቕጽል ኢልካ ትሓስብ? ኣለኹም ኣብዚ ምሳይ? ብምሉኦም ኣብ ህይወቶም ዝተዓወቱ፣ ንዝኸበዶምን ንዝወደቑሉን ነገር ነቲ መንፈስ ስለ ዘሕለፍዎ፣ ኣብ ቦታኦም ነቲ መንፈስ ስለ ዘእተውዎ። Listen, listen. ዝተወሰንኩም ሰባት ንዑ። ኣውን ና፣ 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 ታላቅ ሰው። ኣብዚ ደው በል። እጮ፣ እጮ፣ እጮ። Listen. Listen. ድኻምካ ሰርቫይቭ ዘይገብረሉ ደረጃ፣ ናብቲ ደረጃ ንድኻምካ ሒዝካዮ ክትኣቱ ዝረድኣካ ግን መንፈስ ቅዱስ እዩ። ንስሪ ብባህሪኡ ምስ ኳኽ ክበኣስ ኣይውዕልን እዩ። ትንፋሱ ናብ ዝሓጽሮ ቦታ እዩ ሒዝዎ ዝኸይድ። ኣሎ፣ ኣሎ፣ ወዲ ምሳይ? ሓሰብ። እስኪ ኢየሱስ ፈትኑ ክትፍለዩ። ኣይትፈትኑ ካብ ዝሕዘኩም ዘሎ ነገር ክትፍለዩ። ኣይትፈትኑ ካብ ዘሸግረኩም ዘሎ ነገር ክትፍለዩ። ኖ፣ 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 እሱ ናትኩም ቢዝነስ ኣይኮነን። ዘሸግረኩም ዘሎ ነገር ናብ ዝሰዓረሉ ኣካል ሒዝኩም ምቕራብ ተጋግዩ። እዚ መንፈስ ቅዱስ እዩ። እዚ ሄቨን እዩ። እዚ ናይ መንፈስኪ ፖዚሽን እዩ። መንፈስኪ ዘደይ ንክርስቶስ ዝተቐበልኩሉ መዓልቲ ንሰማይ ተፈልዩ። ሎሚ ግን ዝሽገሩ ዘለዉ ነፍስኽን ስጋኽን እዮም። እዞም ክልተ ኮፍ። ይቕሬታ፣ ኮፍ። ሓዙ። እዚ ነፍስኻ እዩ። እዚ ድማ ስጋኻ እዩ። ሓንሳብ ንዕበስ። እዚ ትርእዮ ዘለኻ ኣዲክሽን እዩ። እዚ ትርእዮ ዘለኻ ድኻምኪ እዩ። ወልፊ ክኸውን ይኽእል፣ ናይ ባህሪ ሽግር ክኸውን ይኽእል፣ ፖርኖግራፊ ክኸውን ይኽእል፣ ኔም ኢት። ነዚ ስጋ ከውድቖ እንድሕር ኮይኑ፣ ስጋ መዓስ እዩ ዝወድቕ እንድሕር ኢልካኒ፣ ነፍሲ ምስ ወደቐ እዩ ዝወድቕ። That's why እዚ ትሪኦ ዘለኻ ሓይሊ ናብ ነፍስኻ እዩ ዝመጽእ። ሓዝዮ። ንነፍስኻ ምስ ሓዛ፣ ኮፍ ኣብለይ እስኪ። ኮፍ። እስኺ ኮፍ ኣብለይ። ኮፍ በል ምስኡ። ኮፍ በል። ምስኡ ኮፍ። እዚ ብኸመይ ኮፍ ኢሉ? ነዚ ሒዝዎ ዘሎ ነፍሲ ኮፍ ምስ በለ። እዚ ትሪኦ ዘለኻ ሽግርካ ንዓኻ ኣብዚ ዘሎ እዩ መሲልካ ዘሎ። ኣብዚ ኣይኮነን ዘሎ ሽግርካ ብራዘር፣ ኣብዚ እዩ ዘሎ። ኣብዚ ትሪኦ ዘለኻ ናይቲ ኣብ ነፍስኻ ዘሎ ሽግር ውጽኢት እዩ። ሓዙ። ኣበይ ሕጂ ፌል ትገብር ኣለኻ? ምናልባሽ እዚ ኮፍ ኢልካሉ ዘለኻ ናይ ፖርኖግራፊ ሽግር እዩ። ፖርኖግራፊ በዚ ደጋዊ ኣዒንትኻ ኢኻ ትሪኦ። ብደጋዊ ኣዒንትኻ ክትሪኦ ዝገብረካ ዘሎ ፎርስ ግን ኣብ ነፍስኻ እዩ ዘሎ። ኣለኹም ኣብዚ ቤት ምሳይ? ኦኬ። ልክ እዚ ካብ ሎሚ ንደሓር ፖርን ዝበሃል ኣይርእን በኢየሱስ ክርስቶስ ስም ኢሉ ክገድፎ ንፖርን ይፍትን። እዚ ግን ጌና ተታሒዙ እዩ ዘሎ። ሓራ ዝወፀ እዩ መሲልዎ ንሓደ ሰሙን፣ ንክልተ ሰሙን ሓራ ኣይወፀን። ምኽንያቱ ነብሱ ስቲል ናው ኣይተፈለየትን። ኣለዉ። ያ። ትሕዝኑ ኣለኹም? That's why ንዝተወሰነ ግዜ እስኻ በይንኻ ደው። እስኻ ኮፍ። ደው ኢሉ ሪኹሞ? ግን እንታይ ኮይኑ ኣሎ ሪኹሞ? ብዝወደቐት ነብሲ ተታሒዙ ኣሎ። ክልተ ሰሙን ምስ ከደ ሰሓቦ። ኮፍ በል። ድኻምኪ ከምዚ ገይሩ እዩ ዘሳቕየኪ ዘሎ። ተሲኤ እንዳበልኪ ተመሊስኪ ኮፍ ትብሊ። ወጺኤ እንዳበልኪ ተመሊስኪ ትኣትዊ። ኣምሊጠ እንዳበልኪ ተመሊስኪ ትተሓዚ። እሞ እቲ መፍትሒ ደኣ ብኸመይ ይምጻእ? ንስጋይ ከመይ ገይረ ካብዚ ኮፍ ዘብሎ ዘሎ ነገር ይፍለዮ? ከምዛ ዘለኽያ ኮፍ ኢልኪ ከለኺ ድምፂ ናይዚ ስሚ ኣበይ? ኣብ ድኻምኪ። ኣበይ? ኣብ ሽግርኪ። መጽሓፍ ቅዱስ ነቲ ደኺሙ ዝነበረ እንታይ ኢልዎ መጺኡ? ኣታ ሓያል ጅግና ተሲኡ። ኣበይ? ድኹም ኮኑ። ኣታ ሓያል ጅግና። ኣታ ሓያል ጅግና። ቀስ ኢልካ ናብኡ ክጥምት ጀምር። ኣታ ሓያል ጅግና። ኣይተልዕሎ። ጠምቶ። ኣታ ሓያል ጅግና። ጠምቶ። ኣታ ሓያል ጅግና። ጠምቶ። ኣታ ሓያል ጅግና። ደሞር ኮፍ ኢሉ ከሎ ናይ ዘተስእ መንፈስ ኣምላኽ ድምፂ ብዝሰምዐ መጠን እንታይ ክኸውን ይጅምር ትፈልጡ ዲኹም? እዚ መንፈስ እዚ ንኢዱ ክምንዝዖ እዩ ዝጅምር። እዚ ዓቕሚ ክስእን እዩ ዝጅምር። ምኽንያቱ እዚ ብገዛእ ርእሱ ኣብ ቅድሚ እዚ ዓቕሚ የብሉን። ሰሓቦ፣ ሰሓቦ። ኣነ ይጎን ኣብዚ ምሳኻ። ሕጂ ኣተስያ፣ ኣተስያ። ሕጂ እንታይ ኢና ዝምጽእ? ሕጂ ናይ ሎሚ ዘውድቖ መስለካ? ንፃወታ ኣለኻ ብራዘር። ብኣምላኽ ዝተፈለየ ሽግር ፈቲኑ ኣየውድቖን እዩ። መንፈስ ኣምላኽ ዝብለኩም ዘሎ ኣብ ዘለኹሞ ንዓይ ስምዑ እዩ ዝብለኩም። ኣብ ዘለኹሞ ንዓይ እመኑኒ። ኣብ ዘለኹሞ ናባይ ጠምቱ። ኣባይ ሳቡት ኣባናትያ። ኣብ ዘለኹሞ ናባይ ፎከስ ግበሩ። That's why ጊዴዎን ፈሪሑ ተሓቢኡ ከሎ መልኣኽ እግዚኣብሔር ሓያል ክገብሮ መጺኡ። ሓያል ከይኮነ ከሎስ ኣቲ ሓያል ጅግና እዩ። ንምንታይ ሓያል ከይኮነ ኣቲ ሓያል ጅግና ኢልዎ? ንነብሱ ክወስዳ ስለ ዝኽእል። ሕጂ ስምዑ ንክዓጽወኩም። ትኽክለኛ ምፍላይ ኣብ ዘለኽዮ ነብስኺ ብድምፂ ኣምላኽ ክትተሓዝ ኮላ። ኣብ ዘለኽዮ ነብስኺ ብፍቓድ ኣምላኽ ክትተሓዝ ኮላ። ኣብ ዘለኽዮ ነብስኺ በቲ ኣምላኽ ኢኺ ዝብለኪ ምስ ድኻም ክኾለኺ እየ ኢላ ከም ትኣምን እንተጌርክያ እዩ። ነብስኺ ኣብ ዘላቶ ድምፂ ትልዑል ተሰሚዓ ንህይወትኪ ከተልዕሎ ክትፍትን። Thank you. ኮፍ በል። ክንደይ ሰብ ሒዝኩም ኣሎ? I wish ተትሕዙ፣ I wish። ነቲ ጎንኻ ዘሎ ኣምላኽ ዝፈለዮ በሎ። ሰብ ኣየውርዶን እዩ። ኣምላኽ ዘውፅኦ በሎ። ሰብ ኣየውፅኦን እዩ። ኣምላኽ ዘምለጦ በሎ። ኩነታት ኣይሕዞን እዩ። ክትፍለ በሎ። ኣብ ዘለኻዮ በሎ። ነብስኻ በሎ። ናብ ክርስቶስ ኣጠምታ። እስከ ክርስቶስ ሓይለይ እስከ በሉ። ክርስቶስ ብርታዐይ እስከ በሉ። በቲ ዝበና ሓይሊ እስከ በሉ። ንኹሉ ይኽእሎ እየ እስከ በሉ። እግዚኣብሔር ኣምላኽ ናይ ምፍላይ ፕሮሰስ ኣብ ህይወትካ ብኡ ክጅመር ከሎ ይመስል። ብኡ ግን ከመይ ገይሩ እዩ ዝጅመር ድሕር ኢልካኒ፣ ንነብስኻ ድምፁ ብምልኣኽ። ኣይደኸምካን ገና ከተልዕለኒ፣ ኣታ ጽቡቐይ ትደሊ። ኣይደኸምካን ገና ክሽክመኒ፣ ኣታ ጽቡቐይ ትደሊ። ኣይደኸምካን ገና ከተልዕለኒ፣ ኣታ ሰላመይ ትደሊ። ኣይደኸምካን ገና ክሽከመኒ፣ ኣታ ዕረፍተይ ትደሊ። ኣይደኸምካን ገና ክትጾረኒ፣ ኣታ ሰላመይ ትደሊ። ኣይደኸምካን ገና ክሽከመኒ፣ ኣታ ዕረፍተይ ትደሊ። ንነፍስኹም ናብ ከረን ኣድሂብዋ። ናይ ነፍስኹም ከረን ድማ ዝረኸብኩሞ ናይ ቃል ኣምላኽ ምግላጽ እዩ። ምግላጽ ቃሉ ናብ ውሽጥኻ ክኣቱ ከሎ ነፍስኻ ኣብ ከረን እያ ክትድይብ ትጅምር። ዝረኸብካዮ ምግላጽ ቃል ኣምላኽ ከም ከረን፣ ከም በረኽቲ እዩ ንነፍሲ ዝኾነላ። ኣብ ሽግር ኮለኺ ነፍስኺ ንበረኽቲ ትውፀልኪ። ኣብ ጸበባ ኮለኺ ኣእምሮኺ ንበረኽቲ ይውፃእ። ኣብ ሕማም ኮለኺ ውሽጥኺ ንበረኽቲ ይውፃእ። እዚ ማለት ኣብ ናይ እግዚኣብሔር ቃል ደው ምባል ተላመዲ። ኣነ ከምቲ ንሱ ዝብለኒ እየ በሊ። ኣብ ውሽጥኺ ዝኣተወ ሬቨሌሽን በረኽቲ ናይ ነፍስኺ ክኾነልኪ እዩ። ናብ በረኽቲ ዝወፀት ነፍሲ ንኹሉ ነገር ናብ በረኽቲ ከተውፅኦ ትኽእል እያ። ኣታ ወደየ ኢልዎ፣ ከምቲ ነፍስኻ ዝጠዓየት ብኹሉ እንትናኻ ደሓን ክትህሉ እምነየልካ ኣለኹ ኢልዎ። ነፍስኺ ብቓል ኣምላኽ እንተጥዕያ፣ ኣብ ደገ ዘሎ ድኻምኪ ምቕያሩ ይተርፎን እዩ። ሎሚ መልእኽተይ ንዓኺ እዚ እዩ። ደገኺ ክትፍለዪ ትጽዓሪ፣ ነፍስኺ ግን ብቓል ኣምላኽ ክትፍለ ጸዓሪ። ንነፍስኺ ግን ቃል ኣምላኽ ክቆጻጸራ ጸዓሪ። እስከ በልዮ። ነፍሰይ በልዮ። ብድምፅኻ ግዛእያ። ነፍሰይ በልዮ። ኣብ ቃልካ ኣመላልሳ። ነፍሰይ በልዮ። ኣብ ድምፅኻ ኣርግፃ። ነፍሰይ በልዮ። ኣብ ምግላፅካ ኣመላልሳ። ናይ እግዚኣብሔር ምግላፅ ናብ ነፍስኹም ክኣቱ ከሎ ንነፍስኹም ናብ በረኽቲ እዩ ዘውፅኣ። ናብ በረኽቲ ዝወፀት ነፍሲ ንህይወት ናብ በረኽቲ እያ ተውፅኦ። እስከ ምፍላይ በለኒ፣ ምፍላይ በለኒ፣ ሎሚ በለኒ፣ በዚ ዝመፀ ድምፂ በለኒ። ነፍሰይ ናብ በረኽቲ ወፂኣ እያ በለኒ። ነፍሰይ ናብ በረኽቲ ወፂኣ እያ በለኒ። ነፍሰይ ናብ በረኽቲ ወፂኣ እያ በለኒ። ኣነ ድኹም ኣይኮንኩን በለኒ። ኣነ ድኹም ኣይኮንኩን በለኒ። ኣነ ኣይወደቅኩን በለኒ። ኣነ ኣይወደቅኩን በለኒ። ኣነ በለኒ፣ ኣብ በረኽቲ እየ ዘለኹ በለኒ። ኣብ ልዕል ዝበለ ቦታ እየ ዘለኹ በለኒ። ኣብ ምኽሪ ኣምላኽ እየ ዘለኹ በለኒ። ኢድኩም ኣልዕሉ። ሃሌሉያ፣ ሃሌሉያ። እስከ ኣነ ዝሪኦ በለኒ፣ ቃሉ ዝብለኒ እየ በለኒ። ኣነ ዝሰምዖ ቃሉ ዝብለኒ በለኒ። ቃሉ በለኒ፣ ፈላየ እዩ በለኒ። ቃሉ በለኒ፣ በረኽተይ በለኒ። ሼላካ ቶብራሃ ታላባስ። ሃሌሉያ። ሓርነትኪ ምስ ኣመንኪ ብሓርነት ክትመላለሲ ኢኺ። ሓይልኺ ምስ ኣመንኪ ብሓይሊ ክትመላለሲ ኢኺ። ነፍስኻ ኣምላኽ ዝብሎ ጥራሕ ኣሜን ክትብል ምስ ጀመረት ክትወፂ ኢኺ። ላዞ ብራድያ ታካላባያ። ካብቶም ዝእሰሩ ይኮንኩን እስከ በለኒ። ካብቶም ዝተሓዙ ይኮንኩን በለኒ። ካብቶም ዝወድቁ ይኮንኩን በለኒ። ነቲ ጎንኻ ዘሎ ሓዞ። ሃሌሉያ። ኣምንዮ። ድምፂ ኣቦኺ እመንዮ። ሓያል ኢኺ ኢሉኪ። ሃሌሉያ። ብርትዕቲ ኢኺ ኢሉኪ። ሃሌሉያ። ሓራ ኢኺ ኢሉኪ። ሃሌሉያ። ሰዓሪት ኢኺ ኢሉኪ። ሃሌሉያ። ሎሚ ዝኾነ ሰብ ክለዓል እዩ ቤት። ሃሌሉያ። ሎሚ ዝኾነ ሰብ ክበትኽ እዩ ቤት። ሃሌሉያ። ምፍላይ፣ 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 ምፍላይ። Break, break, break. ዣካ ኮብራካ ታላባራካ ዲያራባካ ታላባስ። ዘጨነቐኩም ዘበለ ምኽሪ ናይ ጸልማት፣ ናይ ሞት መናፍስቲ፣ ናይ ሕማም መናፍስቲ፣ ናይ ጭንቀት መናፍስቲ፣ ኣእምሮ ዝሕዙ መናፍስቲ፣ ሮቶስያ ካታራባሃትያ ታላባጋትያ፣ ሎሚ የውድቖም ኣለኹ በኢየሱስ ስም። ሸኬቴሌ ወዲያ ራባጋዳላቦሲ። ኣእምሮኹም ዝሓዘ ምኽሪ ናይ ጸልማት፣ ነፍስኹም ዝሓዘ ምኽሪ ናይ ጸልማት፣ in the name of Jesus, in the name of Jesus, in the name of Jesus. Break, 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 break. ዣኮቶክሮሲያ ካቶክራሃዜ ዦሎቤኔ ሜሌቤዲያ ላባሃዲያ ላባሃዴ ራዶስ ኤብራሃዲያ ላቦስ። ካብ ዘለኹም ተሲኹም ጸልዩ። ምፍላይ እንዳበልኩም ጸልዩ። ምፍላይ፣ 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 ምፍላይ። ራኩዞ ሎቦሲያ ካታላባይ ራጄኔ መጌዴሌ መጌዲያ ላባሃዳ። በናዝሬቱ በኢየሱስ ስም ነፍስኹም